لما أنتي حزالكم قريبة زلخو مئنت طبب اتبل زانتايا سناي مكتتال مئنت طبب بزي حز ساعات باحتالبن سميرو قسينان زنبرا فلت ناي موزيقا بقالت مويا ولا كوان تخونا زحلفة قعسو هيوتن قنا عزيز تمساقلن فتنا زبزحون ايو نيرو كابتن بزوح عمتات زتأسرالو بيت هنصت كتما مقاله مس وصا زسرحا ناي موزيقا كاسيت اب ايدن ጨቢጠን ናብ እንዳዮናስ ብምእታው ናብ መሊሱ ንኽሰምዓ እናጋብዝኦ ንሱውን ኣብ ልዕሊ ኮመዲኖ ዝነበረት ናይ ፎቶ ኣልበም እናረኣያ ንኽጸንሐ ሓበን ነቲ ምእንቲ ምስ መድሕንተን ሓቢሩ ዝተፈጠረ ዝመስል ፍቕሪ ጥበብ ሙዚቃ ዓወት ንኽኸውን ኢለን ዝኸፈልኦ መስዋዕትን ጽንዓትን ይበል ዘብል ስለ ዝነበረ ወይዘሮ ምእንተ ጥበብ ብዝብል ሳጉአን ይጽዋዓ ነይረን ዳኣምበር ሙሉእ ስመን ግና ወይዘሮ ኣልማዝ ተሰማ እየን ዝበሃላ ነባሪት ከተማ መቐለ ጣብያ ቀዳማይ ወያነ እውን እየን ነቲ ብሞያ ሕክምና ኣብ ሆስፒታል መቐለ ዝሰርሕን ኣብ ገዝአን ተኻርዩ ዝነብርን ዮናስ ኩሉ ግዜ ጠሚተን እንትሪኦ ረሲዕንኦ ዝነበራ ሕሉፍ ዛንታ ስለ ዘዝክረን መንፈሰን ብሓይሊ ይርበሽ ብሓፈሻ ካብታ ነሱ ናብ ናተን ገዛ ዝኣተወላ ዓለት ጀሚሩ መቐረት ዘለዎ ድቃስ ለይቲ ክረኽባ ይከዓላን ወፊረንኦ ካብ ዝነበራ ማዕበል ሓሳብ ብዘረባ ዮናስ ምስ ተበራበራ ድምፀን ብንብዓት ተዋሒጡ እዘን ምሳኻ ተሳኢለን ዘለዋ እንታይ ካየን ክብላ እንትሓትኦ ብድሕሪ ሕቶ ወይዘሮ ምእንተ ጥበብ ዝነበረ ዝተሓበአ ሚስጥር ጭንቀት ከይተረድአ ንሳ ኣደያ እቲ ብፀጋማይ ዘሎ ከዓ ኣቦይ ኢሉ እቲ ሓቂም ትነግረን ነቲ ቅድሚ 21 ዓመት ኣብ ከተማ ኣክሱም ዝፈጸምኦ ዘይምለስ ጌጋ እናዘከራ መሊሰን ናብ ናይ ባዕለን ዓለም ጠሓላ በታ ዝሃበኦ ካሴት ብዝስማዕ ዝነበረ ናይ ባዕለን ሙዚቃዊ ድምፂ ካብ ሓሳበን ምስ ነቕሓ ኣብ ገፀን ተራእዩ ዘይፈልጥ ስምዒት እናንፀባረቓ ኣዴኻ ግን ብሂወት ኣለዋ ዶ ክብላ ካሊእ ሕቶ ኣቕረባሉ ብዝቐረበሉ ሕቶ ተገሪሙ ንዝተወሰነ ደቃይቕ ጸጥ ኢሉ ድሕሪ ምጽናሕ ቅድሚ 3 ወርሒ ካብዚ ዓለም ብሞት ተፈልያ ኢሉ እንትነግረን ሰውነተን ስሒተን ናብ መሬት ወደቓ ሰውነተን ድሕሪ ምቁፅጻር ን21 ዓመት ተሓቢኡ ዝነበረ ሚስጥር ሓዘል ዛንታ ምስ ነገርኦ ሓቀኛ ናይ ማሕፀን ኣዴኻ ኣነ ስለ ዝኾንኩ ይቕረኢልካ ፍቕሪ ውላድ ለግሰለይ ብማል ናብ እግሩ ተደፊአን እንትምህፀንኦ ድንጋፀ ብዝወለዶ ስምዒት ብኸመይ ክኸውን ይኽእል ፈፂሞ ይኸውንን እናበለ ገዲፍዎን ከደ ተስፋ ብዝቆረፀ ኣዘራርባ ዮናስ ወደይ ገዲፍካ ንባይ ትኺድ ሓደ ዕድል ጥራይ ሓበኒ ክብላ ካብ ልበን ለመንኦ ሰሚዑ ከም ዘይሰምዐ እናረሓቐን እንትኸይድ ዮናስ መስተውዓል እንተደኣ ኮይንካ ኣብ የማነይቲ ኢድካ ዘላ ዘይተሓስስ ጸላም ነጥቢ ንምልክት ክትኸውን ኢለ ዘወቀጥኩኻ ህያው ሚስጥር እያ ትብልኦ ነታ ኣብ ኢዱ ዝነበረት ጸላም ነጥቢ ከም ዘይፈልጣ መመሊሱ እናጠመተ ኣብ ዝነበረው ቦታ ጠጠው ኢሉ ናብ ናይ ብሕቶ ዓለም ጠሓለ ገዲፍዎን ንኸይወፅእ ዝያዳ እናተጨነቓ እመነኒ ዮናስ ወይዘሮ ብርሃት ኣዕቤናኻ ደኣምበር ኣይወለዳኻን ኣዕሪኻ እንተሓሰብካዮ ካብ ባዶ ሃውሃው ተበጊሰ ብኸመይ ኣዴኻየ ክብለካ ይኽእል ኢለን ትኺለን እንትጥምትኦ ብሓደ ወገን ናብ ደገ ገዲፍዎን እንትወፅእ ብኻሊእ ወገን ከዓ መበገሲ ናይቲ ዝወሰንኦ ዘይምለስ ጌጋ ንኽፈልጥ ኣዝዩ ስለ ዝሓፀፀ ህሊንኡ ናብ ክልተ ተጻረርቲ ሓሳባት ተመቐሉ እግሩ ሰጊሙ ናብ ደገ ክወፅእ እንትብል ጓል ኣንስተይቲ ዝብላዕን ዝስተን ጥራይ ኣይጉደላ ደኣምበር ካብ ገዛ ክትወፅእ የብላን ካብ ዝብሉ ዝተጋገየ ተሓሳስባ ካብ ዘለዎም ስድራ ቤት ዝተወለድኩ ምስክነይቲ ፍጥረት እየ ክብላ ሓሳበን እንትቕፅላ ከይተፈለጦ
ናብ ድሕሪት ተመሊሱ ኣብ ቅድሚአን ኮፍ ብምባል ዕላል እቲ ዛንታ ክሰምዕ ጀመረ። ንዝበፅሐኒ ፀገም ከከም ኩነታቱ እናሰገርኩ ነዊሕ ምስ ፀናሕኩ ካብ ዕለታት ሓደ ግዜ ግና ባሕሪ ወለደይ ንምስካሙ ኣዝዩ ስለ ዝኸበደኒ ጥበብ ንዝወልድ ህሊናይ ጥራይ እየ ተገዛኢት ዝኸውን ዝብል ፍልስፍና ተኸቲለ ካብ ገዛይ ጠፊአ እንትወፅእ ኣቦይ ኮነ ኢሉ ስምዒተይ ንምስባር ብዘይ ፍቓደይ ንኸምርዓው ወሰነ። መስመር ሓዳርና ግና ነዊሕ ክቕፅል ኣይከኣለን እኳ ደኣስ ድሕሪ ዝተወሰኑ ኣዋርሕ ኣንፈቱ ስሓተ እምበር እታ ናብ ገዛይ እናተመላለሰት ጥበብ ሙዚቃ እተምህረኒ ዝነበረት ናይ ቀረባ መሓዛይ በቲ ጨከነ ዝተመልኦ በዓል ገዛይ ህይወታ እንትትስእን ዘይርስዕ መሪር ንብዓት ነቢዐ። ብድሕሪ ዝዩ ነይሩ ካብታ ተወሊደ ዝዓበኹላ ከተማ ኩሓ ናብ ከተማ ኣክሱም ብምምራሕ ጻምእ ፍቕሪ ሙዚቃይ ክዋፃእ ዝጀመርኩ። ንዝገጠመኒ ብድሖ ብብልሓት እናሰገርኩ ኣብ ዝኸድኩሉ ግዜ ማህፀነይ እናሰፍሐ ምኻድ እንትጅምር ዋላ እኳ እቲ በዓል ገዛይ ናብ ኣክሱም መፂኡ ንኸውርዶን ንኸይወልዶን ብሓይሊ እንተፈራርሐኒ ኣነ ግና ኣነ ዘይቀፀልክዎ ፍቕሪ ጥበብ ውላደይ ከኸንብቶ ይኸውን እዩ ብዝብል ናይ ውሽጠይ ሓሳብ ይፀናናዕ ስለ ዝነበርኩ ነቲ ጥንሲ ንዘይምውራድ ምስ ነብሰይ መኺረ ኣብቲ ተኻሬ ዝነብረሉ እንዳ ወይዘሮ ብርሀት ድሕሪ 5 ወርሒ ንዓኻ ምስ ወለድኩ ኢለን ሓሳበን ከይዛዘማ በቲ ዛንታ ዝሓዘነን ዝተደናገፀን ዝመስል ዮናስ ድምፁ ዓወቢሉ ኣነ ምዃነይ ብኸመይ ፈሊጥክኒ ክብል እንተቋርፀን ኣብ የማነይቲ ኢደን ዝነበረት ብዘይሓስስ ቀለም ዝተነቀሰኣ ጸላም ነጥቢ እንተርእዮ ምስታ ኣብ ናይ ባዕሉ የማነይቲ ኢድ ዝነበረት ጸላም ነጥቢ ማዓረ ምንባረን እንተረጋግጽ ሰውነቱ ድንጋጸ ወረሮ። ጥምቀትካ ከይሓለፈ ኣቦኻ ንዓይ ንኽቐትል ኣብ ዝፍትነሉ ሰዓት ህይወተይ ንምክልኻል ኢለ ብዝወሰንክዎ ዘይሓሰብክዎ ኣጋጣሚ ንሱ ከይቀደመኒ ኣነ ቀደምክዎ ኢለን ምስ ተዛረባ እታ ዮናስ ብዓይኒ ፍቕሪ ክሞተላ ዝብል መርሃዊት እትበሃል ጓለን ማሚ እናበለት ወላ እንተፀውዐተን ክሰምዓ ኣግና ኣይከዓላን። ዮናሳይ ድሕሪ ዝዩ ነይሩ ንዓኻ ወይዘሮ ብርሀት ብመልክዕ ሕድሪ ሂበ ብሑመራ ኣቢለ ናብ ዓዲ ሱዳን ጠፊአ ዝኸድኩ ክብላ ሓሳበን እንትገልጻ ን9 ወርሒ ዝኣክል ኣብ ማህፀንክን ተሰኪምክን ዝወለድክናኒ ህፃን ንምንታይ ግና ብመልክዕ ሕድሪ ንኽዓቢ ወሲንክን ክብል ካሊእ ሕቶ ኣቕረበለን። ተጸቢንኦ ዝነበረ ሕቶ ስለ ዝኾነ ብዙሕ ኣይተደናገፃን። ኣጋጣምታት ተኣኻኸይዎም ዝፈጠርዎ ናይ ባዕሉ ዝኾነ ምኽንያታት ኣለዎ ኢለን ዝጀመርኦ ሓሳብ ከይወድኣ ብሓፂሩ ብሓደ ወገን ገበነኛ ከም ምዃነይ መጠን ናይ ኣቦኻ ቤተሰብ ንኸይቐትሉንን ንኸይእስሩንን ስለ ዝፈራኹ ብኻሊእ ወገን ከዓ ድሌት ሙዚቃ ዕውት ንኽኸውን እንተኾይኑ ክመውትን ክእሰርን የብለይን ብዝብል ሓሳብ ተደፋፊአ ንዓኻ ገዲፈ ናብራ ስደት መሪፀ እንትብልኦ ነታ ኣብ ጅቡኡ ሒዝዋ ዝነበረ እተነደይ ዝብለን ወይዘሮ ብርሀት ኣብ ጻዕሪ ሞተን እናሃለዋ ዝገደፋሉ ናይ ኑዛዘ ወረቐት መመሊሱ እንተንብባ ግዘ ፈቒድዎ ናይ ምርኻብ ኣጋጣሚ ክህሉ ስለ ዝኽእል እታ ዘይሓስስን ዘይስበርን ፍቕሪ ጥበብ ሙዚቃ ዝነበራ ሓቀኛ ናይ ማሕፀነ ኣዲኻ ወይዘሮ ኣልማዝ ተሰማ እያ ትበሃል ዝብል ናይ ወይዘሮ ኣብርሀት ድምፂ ብሓሳብ እንትረአዮ ካብ ዓይኑ ይወርድ ዝነበረ ልምዓት ብኢዱ እናፀረገ ድሕሪኡኸ ክብል ካሊእ ሕቶ ቀጸለ። ድሕሪ ብዙሕ ዘይርስዕ ጻዕርን ስቓይን ካብ ሱዳን ናብ ዓዲ ጀርመን እንተኣቱ ሰላምን ዕረፍትን ናፊቑ ዝነበረ ህሊናይ ዕድል ስለ ዘይገበረ ብምኽንያት ሕማም ካንሰርጡ እስካብ ሕዚ ካብ ርእሰይ ዘይሓስስ መከራ ምሳሕለፍኩ ኣብ ሓደ ናይ ጥበብ ኮሌጅ ብምእታው ብዙሕ ሙያ ሙዚቃ ከጽንዕ ጀመርኩ። ድሕሪ ዝተወሰነ ዓመታት
ናፍቆት ሃገረይን ስለ ዝበርትዐኒ ናብ ዓደይ ኣብ ዝተመለስኩሉ ሰዓት ኩሉ ነገር ትሕቲ ሕጊ ካብ ምዃኑ ዝነቐለ ቅድሚ 15 ዓመት ዝፈጸምክዎ ገበን ቅትለት ን10 ዓመት ጽኑዕ ማእሰርቲ ተፈሪዱኒ ናብ ቤት ህንጸት ብምእታው ካልእ ምዕራፍ ህይወት ጀመርኩ። ብመንጽር ሕጊ ተፈጥሮ መዓልትታት ሰሙናት እናፈጠሩ ኣዋርሕ ከዓ ዓመታት እናወለዱ ዝተወሃበኒ ፍርዲ ምስ ወዳኹ ወይዘሮ ብርሃት ኣተኣላሊሸ ድሃይካ እንትሓተን ዝሃባኒ መልሲ ሙሉእ ብሙሉእ ምፍጣረይ ንኽጸልእ በሪ ኸፊቱለይ መኻን ስለ ዝነበራ ንኣኻ ንኸየሕድገን ፈሪሐን ይመስለኒ ንስኺ ናብ ዓዲ ሱዳን ምስ ኣተኺ ኣብ ዓመቱ ብሃንደበታዊ ሕማም ሞይቱ ኢለን ኣታሊለናኒ ደኣ እምበር ንኽረኽበካ ብዙሕ ደኺመ ብምዋል ካብ ዓይነን ካብ ሓቂ ዝፈሰሰ ዘየቋርጽ ንብዓት ወሓዘ። ዮናስ ምስ መርሓዊት ዝጀመሮ ፍቕሪ ካብ ብዓይኒ ምጥምማት ዝሓለፈ ብዘይ ምንባሩ ናብ ሰማይ እንቃዕሪሩ ንኣምላኽ ምስ ኣመስገነ ነታ መዕበይቱ ወይዘሮ ብርሃት ዝሃበኦ ናይ ኑዛዘ ወረቐት ዓዊሉ ኣንበበለን። ብተሓጓስ ሰኺረን ኢደን ዘርጊሐን ተጠምጢመን እንትሓቕፍኦ ንሱውን ወይዘሮ ምእንተ ጥበብ ኣዲኡን ቀታሊተ ኣቦኡን መርሓዊት ከዓ ንእሽተን ሓፍቱ ምዃና ሙሉእ ብሙሉእ ኣሚኑ ናብቲ ኣስተማቒርዎ ዘይፈልጥ ምዉቕ ሕቑፍአን ኣዝዩ ተጸግዐ። ሰላም ተኸታተልቲ ማይኪ ሚድያ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ። ኣብዚ ቻናል ሓሳብ ርእይቶ እንተደሓሊኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉልይ ትኽእሉ ኢኹም። ነዚ ቻናል ሓድሽቲ እንድሕር ዳኣ ኮይንኩም ሳብስክራይብ ገበርዎ፣ ላይክ ሼር ከይትርስዕዎ የቐኒለይ።